سلام كبرات تخاتلت مرب نيوز لو معنتون كم تلمود حدشت حبريتات اب تግራይ ኣብ ኤርትራ ከምኡውን ኣብ ዞባና ዘለዎ ሓደሽቲ ምዕባለታትን ሒዝና መፂና ኣለና ክሳብ መጨረሻ ምሳና ፀንሕና ተላቦና ድማ እቲ ዋና ነጥብታት ከዘኻኽረኩም ሰራዊት ትግራይን ኤርትራን ስሩዕ ምትሕግጋዝ ንምግባርን ሓበራዊ ፀላእን ምድምሳስን ኣብ ናይ መጨረሻ ውሳነ በፂሖም ከም ዘለውን እቲ ናይ ጽምዶ ምንቅስቓስ ድማ ዓበይቲ ጉዳያት ይፍጽም ከም ዘሎን ዓበይቲ ውሳነታት እውን ሓሊፉ ከም ዘሎን ነቲ ዝቕፅል ግዜ ድማ ብፍልይ ዝበለ ምትሕብባር ክግበረሉ ከም ዝተወሰነን እናተገለጸ ይዝርከብ ብዛዕባ እቶም ውሳነታትን እቲ ኣካይዳታትን እንታይ ይመስል ዝብል ሓቢርና ክንሪኦ ኢና ኣብ ሑመራ ሓደሽቲ ምዕባለታት ከም ብሓድሽ ዝደገሰ ወጥርን ተላዒሉ ከም ዘሎን ኣብ ዞባ ዘለዉ ወረርቲ ሓይልታት ድማ ሓይልታት ትግራይ ኣብ ቀረባ ግዜ ክመፁና ምድላዋቶም ገይሮም እዮም ኣብ ግባ ክንኣቱ ኢና ዝብል ሓያል ገምጋማ ካይዶም ኣለዉ ነዚ ስዒቡ ድማ ትማሊ ናይቲ ወረርቲ ሓይልታት መራሒ ዝኾነ ደመቀ ዘውዱ ናይ ተከዘ ዘብዒ ብመከላከያ እዩ ዝድገፍ ነዚ ሃገር እዚኣ ዓብዪ ጥቕሚ ስለ ዘለዎ ድማ እዩ መከላከያ ኢትዮጵያ ዝድግፈና ዝብል ዘሎ ክብል መደሩ ኣስሚዕሎ እዚ መነጋገር ዝኾነ ዛዕባ እዚ ድማ ንምንታይ ኣብ ሰዓት እዚ ክዝረብ ክኢሉ ኣብ ሑመራ እንታይ ዓይነት ምዕባለታት እዮም ዝፍጠሩ ዘለዉ ኣብ መንጎቶም ወረርቲ ሓይልታትን ኣብ መንጎቶም ናይ ኣምሓራ ተስፋሕፋሕቲ ሓይልታትን ዘሎ ባእሲ ሓኻም ብሓድሽ ዝገንፈለሉ ሰዓት እዩ ኮይኑ ዘሎ እቲ ምኽንያት ንሱ እንታይ እዩ ዝብል እውን ናብ ህዝብና ናባኹም ክነብፅሖ ኢና ክሳብ መጨረሻ ምሳና ፀንሑ كبرت تخاتلت مو زي حبريت هذه زي النعق سلازخونا نقول لحزبنا نخبت شير جوار وخبلكم يدلي كم دما لايك ناجوركم جمروا لايك مقبر منم تقل على النجارة تخفل على النجارة يكون لايك ناجوركم جمروا من أنت نفت كل حزبنا نخبت سحملتي خبرت تخاتلتي كم دما حدش تخاتلت تعلي أخم سبسكرايب ناجوركم بيتسب كونوا ببوانو دما أب تجرين أب كوابين نزلوا حدش معبالتات نواهم كنا غربينا حزين نفتنا مجمر حبريتنا خن حلف كلنا ኣብ ሑመራ ሓደሽቲ ምዕባለታት ከም ብሓድሽ ዝደገሰ ወጥረን እዩ ተላዒሉ ዘሎ እዚ ወጥሮ እዚ ድማ ከምቲ ክንገልጸልኩም ዝቐነና ሰራዊት ትግራይ ኣብዚ ሰዓት እዚ ምድላዋት ወዲኡ ክብራት ተኸታተልቲ ኣብዚ ሰዓት እዚ ሰራዊት ትግራይ ምድላዋት ወዲኡ ትጽፉፍ ዝኾነ ምድላዋት ወዲኡ ሓይልታት ወጠናኻኺሩ ኩሉ ነገራቱ ኣሰጣጢሙ ኣብ ተበገስ ተላዓል በቃ እታ ትእዛዝ እዚኣ ጥራይ እዩ ዝቕበል ክቕበል እዩ ተዳልዩ ዘሎ ክብራት ተኸታተልቲ ኣብ ዘይተፈለጠ ንጹር ዘይኮነ ሰዓትን ግዜ ተበጊሱ ህዝቡን መሬቱን ግዛአቱን ክምለስ እዩ ክብራት ተኸታተልቲ እዚ ተወዲኡ ተወሲኑ ዝሓደረ እዩ ተወሲኑ ዝቐነየ እዩ እቲ ኩሉ ነገራት ድማ ኣብ ወንበር ተወዲኦም እዮም ተወሲኖም እዮም ሰራዊት ትግራይ ድማ ኣብ ቁመኖ ኣሎ እንተሪኢኹም ኮይንኩም ድማ ትማሊ ናይ ሰራዊት ትግራይ ንእሽተይ ቅንጭብ ዝበለ ኢንተርቪው ነይሩ ሰራዊት ትግራይ እንታይ ክብሉ እዮም ገሊፆም ዘለዉ ንሕና ንህዝብና ዘይኮንና ንማንም ክንከውን ኣይንኽእልን ምዕራብ ትግራይ ኣብ ቀረባ ግዜ ኣብ ኢድና ክንምልሶ ኢና ኢሎም ኣለዉ ብሕቡር ቀላፅምና ህዝብና ሒዝና ድማ እቲ ኣብ ኬንዳ ተደብሪ ዘሎ ኣብ ስደት ተበታቲኑ ዘሎ ህዝብና ብጥሜትን በሐሳረ መከራን ብሕማምን ዝመውት ዘሎ ብሳን መድሓኒት ብዕፅዋን ክባን ዝመውት ዘሎ ተፈናቀለ ህዝብና ኣብ ሓፂር ግዜ ኣብዚ ግዜ እዚ ናብ ቦቱን ናብ ግዛአቱን ናብ ርስቱን ክንምልሶ ኢና እቶም ኣብ ምዕራብ ትግራይ ዘለዉ ፀላእቲ ድማ ሕዚ እውን ልቢ እንተገዚኦም ልቢ ክገዚኦም እንተዘይ ኮይኑ ግን ካብ ናይ ሰራዊት ትግራይ ዋንጭፍ ኣይምሉጡን ክብልዮም ተዛሪቦም ዘሎ ክብራት ተኸታተልቲ እዚ ሕዚ እውን ኩላትና ክንዛረበሉ ዝግባአና ናይ ኩላትና አጀንዳ ክኸውን ዝግባአና እዩ ምክንያቱ እቲ ናይ ትግራይ ርስቲ እቲ ናይ ትግራይ መሬት ሕዚ እውን እቶም ተስፋሕፋሕቲ ሓይልታት እቶም ወረርቲ ሓይልታት ቆሪሶም ናይ ካልእ ንምግባር እዮም ተዋፊሮምሉ ዘለዉ ነዚ ነገር እዚ ማዕረ ክንደየናይ ከም ዝተዋፈረሉ ማዕረ ክንደየናይ ኢንቨስት ገይሮምሉ ከም ዘለዉ ወራር ናይ ዘይናትካ ዘይግዛእትካ ዘይርስትኻ ወራር ንምውራር ክንድዙይ ዝኣክል እንድሕር ኢንቨስት ትገብር ኮይንካ ክንድዙይ ዝኣክል እንድሕር ትፅዕር ኮይንካ ንምንታይ እቲ ናትካ ርስቲ እቲ ናይ ባዕልኻ ንክንደይ ዓመታት ምሳኻ ዝነበረ ርስትኻ ንምምላስ ንምንታይ መስዋዕት ዘይክፈለሉ ጉዳይ ኣይክህሉን እሞ ነዚኦም ድማ እቶም ጀጋኑ TDF ኣሕዋትና ነዚኦም እውን ዘራጉድ እዮም ናተዛረቡ ነይሮም ሕዚ እቲ ምድላዋት ተዛዚሙ እዩ ሰራዊት ትግራይ እውን ኣብ ተዳሎ እዩ ዘሎ ኣብዚ ሰዓት እዚ ክብራት ተኸታተልቲ ህዝብና እውን ነዚ ነገር እዚ ፈሊጡ ክፀንሕ ምእንታን ሼር እናገበርኩም ኣመሓላልፉሉ ምክንያቱ ድማ እቲ ተስፋ ዝሰኣነ ንኣስታት 5 ዓመት ኣብ ኬንዳ ተደብሪ ዘሎ ህዝብና ብጥሜትን ብሕማምን ዝመውት ዘሎ ህዝብና እታ ተስፍኡ እታ እንኮ ትበሃል ተስፎ ሕዚያ ኣብ ሰዓት እዚ ናብ ሑመራ እንተዘይተወፊሩ ሑመራ ብሰዓት እዚ ክትምለስ ተዘይክኢላ ድሓር ሒዝናዮ ንምለስ ህዝቢ የለን ኣብ ኬንዳ እዩ ዝመውት ዘሎ ይውዳ እዩ ዘሎ ህዝብና ተበታቲኑ ይስተርፍ ዘሎ እቲ ሓደ መንእሰይ ዝነበረ ድማ ሃፂሉ ብእግረይ ምርሕን ኢሉ ፈቀዱ ስደት ፈቀዱ ሰሃራ ፈቀዱ ሊብያ ፈቀዱ የመንን ስዑድን ዝጠፍእ ዘሎሞ እዚ ነገር እዚ ሕዚ እውን ብኣጉ ኣብዚ ሰዓት እዚ
حدا أخل ذخنا سجوم تتوسيدو نبعدهم لستزيكيلو حمورا أكل نايتا خمتا قد محزز نبرات أكل تجري خوينا خطأت تزيخي الحزون ناي تجري تفقت مزوزن عبيس لذخنا أب ساعة زي وفر تبجس كبهال أب شاف أبتي عسرت حدا 50 دقيقة إنا بس إحنا زلنا خبرات سمعتي إذن جروزي كل هزبنا خبتصح ناو كل هزبنا نخبتصح كل هزبنا ريدو خوينو نختصنح كل هزبنا نخفلطو شير جبر وخبرات تخاتلتي خمزيلون هلو خاات مالي حدا مزرارو زخونه زعبا وصيلو دمق زودو انتي كبل تزاريو زلو مسيلكم زبعتا كزم بمكلاكينا نحجز بمكلاكينا ندراجو زلنا بمكلاكينا نوافر زلنا مكلاكيا حجزنا زلو خبل تسمع نيرو قدم حز زبعتا كذا مانم اي حجزو ناولو زنورو سبات أبزا ساعات زي أفتح قرص زخونتهم ساعات دما كاب مكلاكي حاجة سلزدليو مكلاكي حاجة زينا مكلاكي واناتنا خولو تسمع عملو خبرات تخاتلتي إذا معرخ نديناي أزرارا وكون كم زغل معرخ نديناي أب مونجو أمزلو حنفش إذا أب مونجو تهم تسبح فحت حيلتاتن تهم مررت حيلتاتن تفوت يرزلو كفتاتن باسن زت أنا غير خبرات تخاتلتي خنقول لكم نتسأني حنا هنا أفتهم مونجو تهم ناي دمك أزودو زبعتك كذا زبهالو عطوقاتن أب مونجو تهم ناي محرم محداراتن عبي خفتة دي تفطيرو زلو أبز حلف سمونو ون أنت ناي عرس محدر زبهال ناي كلنا تحطو بدمك أزود قريب نيرنا فيدرال منجستي نسودما أتي حطو نسودما ودكي تغير لهم كبرات خاتلتي أنت فيدرال منجستي دا أي جنيو تشاجر زمارحو ناي فيدرالشن مغربي ودكي يغيرو زي حساب زي أتي عرس محدرات والوزلهم من حزب أمحرا ناب كبير حدا زوتو سلازخونه أين فقدلكم نيليو دبداب صحيح لهم دخلاتكم دراخمو مالتي خبرات خاتلتي سلازي خا حزي كاب امحرا مس امحرا تي ناي دمك زودو عطق مس امحرا مستم ناي امحرا تسفح فحت حيلتا تزل سلازي تسمع مع امحرا يكونن تغار يكونن نحنا ولق ايتينا نحنا عرسنا إنا نخل كللينا نخوني لهم حتى سلازي قربو يو زي حزي زفتر زلتي مكلاكي اي زحجزنا مكلاكي اي واننا مكلاكي اي زوافرنا نسو خمس جبرنا قال كاش قبط مكرو بالي زل دمك زودو مالتي خبرت خاتلتي زخونه غينو زن نغارو زي حزون ناب جاف زبصح يمثل ناب جاف 11 ساعات يوصح زلو خبرات خاتلتي حزي اتي حنتن انكون نصبيها زلنا دما اتا معرب تግራይ بسنه سرعت حزون نافتنا قدم غزاتان ممحدران ناب تግራይ مملاس تراي حزبنا دما اتي استرفه اتي خاب كوينات كاب موت استرفه حدا وصا معت حزبنا ناب بوتو مملاس خبرات خاتلتي ازي تراي وانا اجندانا كخون زخل تيناي زبعته كزن تيناي فانو ويكا تيناي امحراب محدر زلو باسن ግን كلاتكم فلطو رايو خمتي كل بعلم يوم تولوا زلو عبي جمجام يوم نغورو انيم كبرات تخاتلتي اب معرب تግራይ عبيت جمجامات عبيت اخيباتات سيمينارات يوم نتغور صنيحهم اذا اخيبا زي دما بمحدر كلل امحرا باسي خمزولن ابزي ساعات زي دما اب مونغو فانو ارم سبعن سراويت تግራይን سراويت إيرتران أب مأخلينا زلنا نحنا نحدقة تقالعتينا سلازم دما مكلاكيا ببزحين أبز خباب خمس أنا خلله مس مكلاكيا خنزرارب كنكيل لنا يلوم يوم جم جيمون كبرات خاتلتي إزاي يوم بارتي جودم زوت زلوا جود مالتيو إزاي نتهزبنا نخبات حشير مقبرة يترسع خبرات خاتلتي نفتنا قتسألن دس بلن حبريت خالفكم كله خا سراويت تግራይን ኤርትራን ስሩዕ መተሓጋጋዝ ንምግባርን ሓበራዊ ጸላኢ ንምድምሳስን ኣብ ናይ መጨረሻ ውሳነ ይበጽሖም ዘለው እዚ እቲ ናይ ጽምዶ መንቀሳቀስ ድማ ዓበይቲ ጉዳያት ይፍጸም ከም ዘሎን ኣብ ዝረበሉ ዘሎ ግዜ መንግስቲ ሱዳን ካብ ብልጽግና ዝቀርበሉ ናይ ሽምግልና ልመናን ከም ዝነጸጎን እቲ ሓይሊ ሚዛን ድማ አንፈቱ ይቀይር ከም ዘሎን ዝወጽ ዘሎ ሓበሬታቶም አቃሊዖም ዘሎ خبرات ተኻተልቲ እቲ ጽምዶ ተባሂሉ ብ أول سعيدن ببرهان اللفعتين زي تجمع ناي مجمع متصمد بروجرام حزي أنفتون دايركشنو هم دم أدماسهم بمسفح مونغو إيرتران تجرين زلوا ركب ناب ست منزل على درجة بمزاح ناب خلتيهم متهدرون بوليتيكاون متحققات يبص حجلو إذا متحققات تزيكا نتجرين إيرتران بعبي يكرب بحث خلص نجار سلازخانة حزون إزي قتلوا تاريخي والله عبيت وسنتاتون حليفهم والله أتم وسنتات تنساتهم متاعهم نزول دما نخلطوا يهزوي كروحوا زخولو نتي بوليتيكاون خلط أكايدا كما عبولو زخولو وسنتات يوم وسينهم زلوا كم زفلت أبي أحمد لو مقنن أبي إرترا عبيتي شماغلتات إني كينيا إني ويليام روتو زبال مراحي الشماغلن يلو ناي شماغلنا حتى يغريبوا له نيرو تي توم شماغلتات نساتهم دمان أب أسمرا خيدهم يوم تقعيدهم يوم أب أسمرا خا بيزاهم كنا شماغلكم مس إثيوبيا خنا عرقكم زبل حتى يبتصح لهم تخونا جن أبي إرترا تتصبيهم ملسي قد ما خونا تقميط لهم مس إثيوبيا خنا عرق ندحر دا أخوينا
ቀይሕ ባሕሪ ሉዓላዊ ግዛት ኤርትራ ከም ዝኾነ ብቁሉዕ ንሚድያታት ዓለም መግለፂ ክትህበለዋ ኢትዮጵያ ክብልዮም ሓደ ቅድመ ሁኔታ ኣቕሪቦምሎም ዘለዉ ክቡራት ተኸታተልቲ እቲ ቅድሚ ሕዚ ዓሰብናትና እዩ እናበሉ ዝፍክሩሉ ዝነበሩ ቀይሕ ባሕሪ እናስመልሳለን ወደብ እናስመልሳለን ዝብልዎ ዝነበሩ ኢትዮጵያ ሕዚ ከም ቅድሚ ኩነት ኮይኑ ከም መሸማገሊ ዛዕባ ገይራ ኤርትራ ኣቕሪባቶላ ማለት እዩ ካልኣይ ድማ ኣብ ዶባት ኤርትራን ዓፋርን ዝገብሮ ዘሎ ወታደራዊ ምድላዋትን ከምኡ ድማ ብትግራይ ሙሉእ ዘሎ ናይ ወታደራዊ ምድላዋትን መቀራረብን ጠጠው ከብልን ነዚ ድማ መረጋገፂ ፍሉይ መረጋገፅን ቀያድ ዝኾነ ውዕልን ክፍፅም ክፍርም ከም ዘለዎን ዝብል ሓደ ካልኣይ ቅድሚ ኩነት እውን ኣቕሚጦም ኣለዉ እቲ ሳልሳይ ድማ ኣብ ትግራይ ኩናት ንምክያድ ዘካይዱ ዘሎ ምድላውን ዙርያ ምላሽ ዘኽብቦም ዘሎ ዘቀራርቦም ዘሎ ሰራዊታትን እውን መበገሲ ካብ ኤርትራ ንዝካየድ ኩናት ስለ ዝኾነ ኣብ ትግራይ ኩናት ከም ዘይጅመር ብመርቱዕ ዝተደገፈ መረጋገፅን ቀያድ ዝኾነ ውዕልን ንኤርትራ መዋስንቲ ዝኾኑ ከባብታት እውን ነፃ ክገብሮም ከም ዝኽእል መረጋገፂ ክህበና ክኽእል ኣለዎ እዚ እንድሕር ገይሩ ድማ እቲ ሽምግልና ዝቐለለ ይኸውን ክብልዮም ገሊፆምሎም ዘለዉ እዚ ነገር እዚ ማዕረ ክንደየናይ ከቢድ ክኸውን ከም ዝኽእልን እቲ ኣብ መንጎ ትግራይን ኣብ መንጎ ኤርትራን ዘሎ ምትሕግጋዛት ድማ ክንደየናይ ላዕሊ በፂሑ ከም ዘሎን ደረጅኡ ወሲኹ ከም ዘሎን ዘርኢ መረጋገፂ ክብረት ተኸታተልቲ እዚ እዩ እቲ ውሳነታት ዓበይቲ ውሳነታት ኣብ መንጎ ትግራይን ኣብ መንጎ ኤርትራን ዝግበሩ ዘለዉ ውሳነታት ዓበይቲዮም ዘለዉ እዞም ውሳነታት እዚኣቶም ድማ ንክልቲኡ ህዝቢ ክጠቕሙ ዝኽእሉ ነቲ ኣብ ክልቲኡ ህዝቢ ዘሎ ናይ ወታደራውን ፖለቲካውን መሪሕነትን ምምሕዳራትን ድማ ዘጠናኽር ኮይኑ ተረኺቡ ኣሎ እዚ ናይ ክልቲኦም ውሳነ ናይ ክልቲኦም ወታደራውያን ምትሕብባር ኣብ ዝቐርኒ ኣፍሪካ ማዕረ ክንደየናይ ዓቕሚ ክህልዎ ከም ዝኽእል እዩ እናተነገረ ዝርከብ ናይ ብልፅግና ምምሕዳር ድማ ኣብ ዝተፈላለየ ቦታታት ናብ ዝተፈላለየ ከባብታት ሽምግልና እናለኣኸ ዝርከብ ክቡራት ተኸታተልቲ ኣብ ሰዓት እዚ ናብ ኤርትራ ከምኡ ድማ ናብቲ ናይ ሱዳን ናብ ጀነራል አልቡርሃን ዝመራሕ መንግስቲ ሱዳን ናብኡ እውን ሽምግልና ሰዲዱ ቀኒዩ ተነፂጉ እዩ ኣብ ኩሉ እቲ ናይ ፅምዶ ኣካይዳ ባይዘወይ ዓበይቲ ስራሕትታት እዩ እናፈፀመ ዝርከብ ናብቲ መቐፀልታ ክኸውን ዝኽእል ድማ ካብ ኤርትራን ካብ ሱዳንን እቲ ናይ ሽምግልና ለመንኡ ለበብኡ ተነፂጉዎ ኣሎ ክቡራት ተኸታተልቲ ናብ ትግራይ እውን ሽምግልና ከም ዝሰድድ ርግፀኛ እየ ክቡራት ተኸታተልቲ ኣብዚ ቀረባ ግዜ ዝኾነ ኮይኑ ግን እቲ ናይ ፅምዶ ኣካይዳ ሕዚ እውን ኣብ ዝለዓለ ደረጃ ኣብ ዝለዓለ ብርኪ በፂሑ ከም ዘሎ መረጋገፂ ዝኸውን ዝኽእል እቶም ውሳነታት እዚኣቶም እዮም ሰፋሕቲ ዝበሃሉ ዓበይቲ ዝበሃሉ ኣካይዳታት ዓበይቲ ዝበሃሉ ወታደራውን ፖለቲካውን ውሳነታት ድማ ኣብ ቀረባ ግዜ ክንሰማዕ ከም ዝኾንና እውን እናተነገረ እዩ ዝርከብ ካብ ውሽጢ ዝበፅሕና ዘሎ ሓበሬታ እውን ንሱ እዩ ዘቃልዕ ዘሎ ክቡራት ተኸታተልቲ እንተኣነ ግን ሎማዓንቲ ዝነበረኒ ምድላው ኣብዛዚም ኣለኹ እዚ ሓበሬታ እዚ ናብ ኩሉ ሰብ ንክበፅሕ ሼር ምግባር ከይትረስዑ ሰብስክራይብ እናገበርኩም ድማ ቤተሰብ ምዃን ኣይትረስዑ ክብለኩም ይደሊ ሰላም